ሰላም፣ ከመይ ተምስዩ? ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ሎሚ ዓርቢ 3 ሚያዝያ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሰዓትኩም ዝጸንሕ ሚካኤል ሓድጎ። ፈለማ ግን ብቀንዲ ነጥብታቱ እፍልም። ኣብ ሕርሻታት ደቡባዊ ምዕራብ ጋሽ ባርካ ምህርቲ ንምስሳን ዝካየድ ዘሎ ጻዕሪ ጽቡቕ ገስጋስ የመዝግብ ኣሎ። ኣባላት ባይቶ ዞባ ሰሜናዊ ቀይሕ ባሕሪ ብዛዕባ ውሳነታት ባይቶ ምስ ነበርቲ ንኡስ ዞባ ጊንዳዕ ዘትዮም። ኣብ ንኡስ ዞባ ሞልቂ ተሳታፍነት ደቂ ኣንስትዮ ኣብ ማእከላይን ካልኣይን ደረጃ ዕቤት ኣመዝጊቡ። ኣብ ዜናታት ወጻኢ፣ ኢራን ገና ልዑል ናይ ምክልኻልን ምጥቃዕን ዓቕሚ ከም ዘለዋ ጸብጻባት ትካላት ስለያ ኣሜሪካ ሓቢሮም። ፈረንሳን ደቡብ ኮርያን ወተሃደራዊ ዝምድናን ምትሕብባርን ንምድንፋዕ ተሰማሚዐን። ኣሜሪካ ኣብ ልዕሊ ግዝያዊት ፕረዚደንት ቬኔዙዌላ ዴልሲ ሮድሪገዝ ወሲናቶ ዝጸንሐት እገዳ ከም ዘልዓለቶ ተቓሊሑ። ዝርዝር ዜና። ኣብ ሕርሻታት ደቡባዊ ምዕራብ ጋሽ ባርካ ብመስኖን ክረምታዊ ዝናብን ዝለምዕ ምህርቲ ንምስሳን ዝካየድ ዘሎ ጻዕሪ ጽቡቕ ገስጋስ የመዝግብ ከም ዘሎ ተሓቢሩ። ወኪል ኤሪና ቀዳው ተወልደ መልክዕ ጸብጻብ ንዘዳሎ ትሕዝቶ ኣብርሃም ዓንደማርያም ከቕርቦ እዩ። ኣብ ሕርሻታት ደቡባዊ ምዕራብ ጋሽ ባርካ ምህርቲ ብዓይነትን መጠንን ብምዕባይ ጠለብ ውሽጣዊ ዕዳጋታት ንምምላእ ዝካየድ ዘሎ ጻዕሪ ጽቡቕ ውጽኢት ይርከቦ ከም ዘሎ ተገሊጹ። ኣብ ኮርፖሬሽን ዘራእትን ጥሪትን ኣካያዲ ስራሕ ሕርሻታት ደቡባዊ ምዕራብ ኣቶ ሓይለዝጊ ሃብተ፣ ከባቢታት ገርሰት፣ ፋንኮ ጽሙእ፣ ፋንኮራዊ፣ ዓሊ ግድር፣ ኣለቡ፣ ዓዲ ዑመር፣ ተሰነይ፣ ከታይን ሰምበልን፣ ኣሕምልቲ፣ ፍረታት፣ ጥረታትን ኣእካልን ብመስኖን ክረምታዊ ዝናብን ዝለምዕሉን ጥሪት ዝራብሕሉን ከባቢታት ምዃኑ ብምጥቃስ፣ ብዝድለብ ዘሎ ተመክሮ፣ ስፍሓት ዝለምዕ መሬትን ዓይነት ዝሕፈስ ምህርትን ብዝተዓጻጸፈ ይዓቢ ከም ዘሎ ኣረዲኡ። ኣርባዕተ ቀወምቲ ዓበይቲ ሕርሻታትን ሓሙሽተ ንኣሽቱን ናይ ክረምታዊ ሕርሻታትን ኩሉ ምለን ትሽዓተ ሕርሻታት ኣለወን። እዘን ትሽዓተ ሕርሻታት እዚኣተን እታ ዝዓበየት ሕርሻ ገርሰት፣ ሕርሻ ፋንኮ ጽሙእ፣ ሕርሻ ዓዲ ዑመር፣ ሕርሻ ዓሊ ግድር፣ ሕርሻ ፋንኮራዊ፣ ሕርሻ ተሰነይ እንብሎ ናይ ወዲ ለገስ ነበር፣ ሕርሻ ኣለቡ፣ ሕርሻ ከታይ፣ ሕርሻ ሰምበል ከባቢ ባድመ ዘሎ ማለት እዩ። ኣብዚ ዞባ እዚ ሕርሻታት እዚ ኩሎም ዓይነታት ሕርሻታት ልምዓት ይካየድ። ሓደ እቲ ናይ ፍረታት ዝበሃል ኣራንሺ፣ ማንጉስ፣ ለሚን፣ ግሬን፣ ተምሪ ዝኣመሰሉ እዞም ፍረታት እዚኣቶም፣ ባናና ዝኣመሰሉ እዞም ፍረታት እዚኣቶም ኣለዉ። ኣቶ ሓይለዝጊ ወሲኹ፣ ማንጉስ 36,000 ኣግራብ ኣራንሺ፣ ለሚንን ግሬንን፣ 6,500 ኣባጊዕ፣ 1,200 ከብቲ፣ ከምኡውን ብርክት ዝበላ ኣግማልን ኣጣልን ከም ዘለውኦም ብምጥቃስ፣ ምህርቲ ብርትዓዊ ዋጋ ናብ ኣሕደርቲ ኣብያተ ትምህርቲ፣ መኮንን ጥዕና ሚኒስትሪ ምክልኻል፣ ማእከል ስልጠና ሓይልታት ምክልኻልን ካልኦት ትካላትን ከም ዝመቓራሕ ሓቢሩ። ኣብዚ እዋን እዚ ሕጂ ብፍላይ እዚ ኣራንሽን ማንጉስን ጽቡቕ እቶት ዝሕፈሰሉ ዘሎ፣ ንዕዳጋታት እውን ዳርጋ ጽቡቕ እቶት ንዕዳጋ ንህዝቢ የዐንግል ዘሎ፣ ኣብዚ ዝሓለፈ ዋላ ሕጂ ብብዝሒ ሕጂ ኣብዚ እዋን እዚ ንጽዕን ዘለና ወቕቲ እዩ። እቲ ብካልኣይ ስራሕና እቲ ናይ ኣሕምልቲ ምልማዕ እዩ። ኣሕምልቲ ከኣ ኮሚደረ፣ ሽጉርቲ፣ ዱባ ዝኣመሰሉ ኣሕምልቲ እዚኦም ከኣ ዓመት ዓመት ነልምዕ። ብድሕሪኡ ዝስራዕ ዓቢ ኣታዊ እውን ዘለዎ እዚ ናይ ጥሪት እዩ። ናይ ጥሪት ኣብዚ ዞባና ብርክት ዝበላ ጥሪት ኣለዋ። እዚ ቀጻሊ ከኣ ቀረብ ናይ ስጋን ናይ መፍረን ኢና ንጥሪት ንዕድል። እዚ ጥሪት እዚ ኣበርክትኡ ኣዝዩ ልዑል እዩ። እዚ ናይ ስጋ ቀረብ ዓመት ሙሉእ ዘየቋርጽ እዩ ነቕርብ ዘለና። ብፍላይ ኣብዚ ተጠቀምቲ ክሳብ 6 ዓመት ገይረን ዘለዋ፣ ቀጻሊ ተጠቀምቲ ኮይነን ዘለዋ ናይ ስጋ ሓደ እዞም መኮነን ጥዕና ሚኒስትሪ ምክልኻል ዘለዋ ዓበይቲ ሆስፒታላት፣ ወታደራዊ ሆስፒታል ባረንቱ፣ ግላስ፣ ደቀምሓረ፣ ወታደራዊ ሆስፒታል ሳዋ፣ ካልኦት ሆስፒታላት ናይ ምክልኻልን፣ ካልእ ሳዋ ብዓቢኡ ማእኸል ስልጠና ሳዋ ብምልኦም፣ ማእኸል ስልጠና ዊዓ፣ ማእኸል ስልጠና ምዕጥር፣ እዚኦም ካልኦት ኣካላትን ከኣ፣ እዚኦም ከኣ ኩሉ ግዜ ተጠቀምቲ እዮም። ወርሓዊ ናይ ስጋ ቀረብ ካባና ኢና ካብ ዞባ ንዕድል ማለት እዩ። ኣብ መወዳእታ ድማ ቀረብ ጸዓት ንምምላእ ዝካየድ ዘሎ ጻዕሪ ክቀላጠፍ ብምትሕስሳብ፣ ስፍሓት ዝለምዕ መሬት ብምዕባይ ምህርቲ ንምስሳን ዝካየድ ዘሎ ጻዕሪ ቀጻሊ ከም ዝኾነ ገሊጹ። ኣካያዲ ስራሕ ፕሮጀክት ሕርሻ ገርሰት ኣቶ ኣሚነ ተስፋሚካኤል ብወገኑ፣ ዝካየድ ዘሎ ልምዓት ኣሕምልትን ፍረታትን ከምኡውን ምርባሕ ጥሪትን ክረምታዊ ሕርሻን ዕቤት የመዝግብ ከም ዘሎ ጠቒሱ፣ ጉዳይ ጸዓት ነቲ ክብጻሕ ዝድለ ሸቶ ብኣሉታ ይጸልዎ ስለ ዘሎ፣ ቅልጡፍ ፍታሕ ክናደየሉ፣ ነበርቲ ድማ ተራሒሎም ንዘሎ ናይ ሽቕለት ባይታ ብግቡእ ክጥቀሙሉ ኣዘኻኺሩ። እቲ ቀንዲ ጸገም ዘሎ ናይ ኤሌክትሪክ ጉዳይ፣ እዚ ናይ ኤሌክትሪክ ጉዳይ ብጣዕሚ ንዓና ቁሩብ ማሕንቆ ኮይኑና ኣሎ። ንግዚኡ ብዘለና ግን ንሕና ከይተሓለልካ ነቲ ዘሎ ምሳኻ ዘሎ ተጠንቂቕካ ንዕኡ ብጥንቁቕ ኣገባብ ኣመሓድራ ተጠቒምካ እቲ ዝግበር ንገብሮ ኣለና። እንተዘይኮይኑ ምሉእነት ዝበሃል ነገር የብሉን። ብዙሕ ነገር ኣሎ። ግን እቲ ዘሎ ኸ እንታይ ክትጥቀመሉ ኣለካ? ብኸመይ ጌርካ ክትከይድ ኣለካ? እንታይ ኢኻ ክትሰርሕ ዘለካ? ምስ ዝነበረ ነዊሕ ዓመት ዘጋጠመና ዝነበረ ሕጽረታት ከመይ ጌርና ሓሊፍናዮ? ሕጂ ከመይ ጌርና ክንሓልፎ ኢና? ንዕኡ ግምት ኣእቲና ክንሰርሓሉ ስለ ዘለና ብዙሕ ዓብዪ ጸገም ኣምጺእልና ኣላ ኢልና ኣይንኣምንን ኢና። ናብ ካልእ ዜና ምስ ንሰግር፣ ኣባላት ባይቶ ዞባ ሰሜናዊ ቀይሕ ባሕሪ ኣብ መበል 21 ምዱብ ኣኼባ ባይቶ ንዝጸደቐ ውሳነታት ኣመልኪቶም ምስ ነበርቲ 17 ምምሕዳራት ከባቢ ንኡስ ዞባ ጊንዳዕ ዘትዮም። እቲ ካብ 20 መጋቢት ክሳብ 1 ሚያዝያ ዝተኻየደ ርክባት፣ ኣብ ማሕበራዊ ኣገልግሎታትን ተጠቃምነት ሕብረተሰብን ምሕያል መስርሕ ምምሃርን ምስትምሃርን ከምኡ እውን ብተበግሶን ተሳትፎን ኮም ዝሰላሰል መደባት ልምዓት ዘተኮረ ነይሩ። ኣባላት ባይቶ ኣብ መወዳእታ ብዛዕባ ጎዳእቲ ልምድታትን ሳዕቤናቶምን ሰፊሕ መብርሂ ድሕሪ ምሃብ፣ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ንምብራኽ ወለዲ ዕቱብ ምክትታልን ምትብባዕን ክገብሩ፣ ሱታፌ ኣዴታት ኣብ መኣዲ ትምህርቲ ንዓበይቲ ንምብራኽ ድማ ብውህደት ክስራሕ ከም ዘድሊ ኣብሪሆም። ኣካያዲ ስራሕ ምምሕዳር ንኡስ ዞባ ጊንዳዕ ኣቶ የሓይሽ ገብረስላሰ ብወገኑ፣ ሕብረተሰብ ኣብ ኩሉ ዝካየድ ልምዓታዊ መደባት ብንቕሓት ክሳተፍ ብምዝኽኻር፣ ኣብ ምምሕዳራት ከባቢ ማይ ሓባር፣ ለዓይተንን ነፋሲትን ሕቶ ጸሓያዊ ጸዓት ምፍታሕ ይስራሕ ከም ዘሎ ገሊጹ። ተሳተፍቲ ኣብ መወዳእታ ዋሕዲ መድሃኒት ኣብ ትካላት ጥዕና ኣቓልቦ ክወሃቦ፣ ንኡስ ዞባ ጊንዳዕ ኣብ ውሽጢ ሕሩም ሃገራዊ ሕዛእቲ ስለ ትርከብ፣ ሕቶ መተካእታ ዘቤታዊ ጸዓት ግቡእ መልሲ ክረክብ፣ ከምኡ እውን ዕድላት ሽቕለት ክሰፍሕ ዝብል ርእይቶታት ኣቕሪቦም። ኣብ ንኡስ ዞባ ሞልቂ ብዝተኻየደ ሰፊሕ ጎስጓሳት ተሳታፍነት ደቂ ኣንስትዮ ኣብ ማእከላይን ካልኣይን ደረጃ ዕቤት ከም ዘርኣየ ተሓቢሩ። ወኪልና ኣብርሃም ማጆር ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ሞልቂ ተሳታፍነት ደቂ ኣንስትዮ ኣብ ማእከላይን ካልኣይን ደረጃ ዕቤት ከም ዘመዝገበ ሓላፊ ኣገልግሎት ትምህርቲ ናይቲ ንኡስ ዞባ መምህር ኢብራሂም ያዕቆብ ሓቢሩ። ተሳታፍነት ደቂ ኣንስትዮ ኣብ ቅድመ ትምህርትን መባእታን ዝምዝገን እናሃለወ፣ ኣብ ማእከላይን ካልኣይን ደረጃ ግና ከንቆልቁል ምጽንሑ ብምጥቃስ፣ ኣብ ዝሓለፈ ዓመት ዝተኻየደ ዋዕላን ዝሓለፈ ውሳነታትን ልዑል ኣበርክቶ ብምግባሩ፣ ምስ ናይ ዝሓለፈ ዓመት ብምንጽጻር፣ ተሳታፍነት ደቂ ኣንስትዮ ኣብ ማእከላይ ደረጃ ብ25 ሚእታዊት፣ ኣብ ካልኣይ ደረጃ ድማ ብልዕሊ 100 ሚእታዊት ከም ዝዓበየ ኣረዲኡ። ብቕዓትን ተወዳዳርነትን ደቂ ኣንስትዮ እውን እናተመሓየሸ ይመጽእ ከም ዘሎ ዝጠቐሰ መምህር ኢብራሂም፣ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2024-2025 ካብ ዝተሳተፋ 317 ደቂ ኣንስትዮ፣ እተን 287 ከም ዝሓለፋ ኣነጺሩ። መምህር ኢብራሂም ኣብ መወዳእታ፣ ምስ ሕብረተሰብ ብምውህሃድ ዝጸደቐ ውሽጣዊ ሕጋጋት ኣብ ተሳታፍነት ደቂ ኣንስትዮ ጽቡቕ ውጽኢት ስለ ዝተረኽቦ ብምልኣት ክትግበርን ብዕቱብ ክስርሓሉን ብምዝኽኻር፣ ጽበት መምሃሪ ክፍልታትን ካልኦት መሳለጥያታትን ንምቅላል ኮማዊ ተበግሶ ክድፈኣሉ ኣተሓሳሲቡ። ተቖጻጻሪ ንጥፈታት ትምህርቲ መምህር ምሕረተኣብ ሓድጉ ብወገኑ፣ ተመዝጊቡ ዘሎ ለውጢ ኣተባባዒ እኳ እንተኾነ፣ ከም ዘየዛኒ ብምጥቃስ፣ ተሳታፍነት ደቂ ኣንስትዮ ዘዕንቅፉ ድሑራት ልምድታት ንምውጋድ፣ ተራ ዓበይቲ ዓድን ካልኦት ጸለውቲ ኣካላትን ክዓዝዝ ተላብዩ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ብዛዕባ ቀረብ ስተ ማይ ቃምጨዋ ምስ ነበርቲ ዘትዩ። ፕሮጀክት ጽሩይ ስተ ማይ ንምውዳድ ብዝተጀመረ ዕማም ዛጊድ ዒላ ተዃዒታ ሻምበቆታት ከም ተዘርግሐ ዝሓበረ ኣቶ ኣሕመድ፣ ተሪፉ ዘሎ ምህናጽ ባስካን መዕደሊ ነቑጣታትን ብዝቐልጠፈ ክትግበር ህዝቢ ብዝግባእ ተወዲቡ ተሳትፎኡ ከዕዝዝ ጸዊዑ። ተሳተፍቲ ብወገኖም ኣብ ትግባረ ፕሮጀክት ማይን ካልኦት መደባት ልምዓትን ብዝለዓለ ክሳተፉ ድሉዋት ምህላዎም ድሕሪ ምግላጽ፣ ምምሕዳር ከባብን ኣነባበርቲ ዓድን ነቲ ስራሕ ንምዕዋት ዘድሊ ኣወዳድባ ክገብሩ ተላብዮም። እዚ ከምዚ ኢሉ እንከሎ፣ ኣቶ ኣሕመድ ምስ ተቐማጦ ምምሕዳር ከባቢ ክብክብ እውን ተመሳሳሊ ኣኼባ ከም ዘካየደ ወኪል ኤሪና ሓቢሩ። ኣብ ጢዖ ንኡስ ዞባ ኣራዕታ ባህላዊ፣ ስፖርታውን ትምህርታውን ቅነ ኣብያተ ትምህርቲ ብውዕዉዕ መንፈስ ተኻይዱ። እቲ ተምሃሮ 20 ናይ መባእታ፣ ሸውዓተ ናይ ማእከላይ ደረጃን ሓንቲ ናይ ካልኣይ ደረጃ ኣብያተ ትምህርቲ ዝተሳትፍዎ ብመልክዕ ውድድር ዝተኻየደ ቅነ፣ ኩዕሶ እግሪ፣ ሓፈሻዊ ፍልጠት፣ ባህላዊ ትልሂትን ካልእ ንጥፈታትን ዘጠቓለለ ምንባሩ ሓላፊ ኣብያተ ትምህርቲ ንኡስ ዞባ ኣራዕታ መምህር ኢድሪስ ኢብራሂም ገሊጹ። ጎኒ ጎኒ ኣካዳሚያዊ ትምህርቲ ዝካየድ ስፖርታውን ባህላውን ውድድራት ተምሃሮ ዕቑር ክእለቶምን ዝንባሌኦምን ንኸላልዩን ንኸማዕብሉን ከምኡ እውን ሃገራዊ ክብርታት ንክወርሱ ሓጋዚ ከም ዝኾነ ብተወሳኺ ሓቢሩ። ኣብ መወዳእታ መምህር ኢድሪስ ኣብያተ ትምህርቲ መሰረት ምዕባለ ስፖርት ስለ ዝኾና ብቑዓት ተምሃሮ ንምሕያል ዝውደብ ስፖርታውን ባህላውን ቅነ ብዝለዓለ ክድፋኣሉ ኣተሓሳሲቡ። ኣብ ንኡስ ዞባ ሓጋዝ ኣብ ምርግጋጽ ድሕነት ኣደን ህጻንን ሸፈነ ክታበትን ርኡይ ለውጢ ከም ተመዝገበ ሓላፊ ትካል ጥዕና እቲ ንኡስ ዞባ ነርስ ገብረመስቀል ገብረህይወት ገሊጾም። ሸፈነ ሕርሲ ኣብ 2025 ብ45 ሚእታዊት ወሰኽ ከም ዘርኣየ፣ 1481 ነፍሰ ጾራት ብሓገዝ ሰብ ሞያ ከም እተገላገላ፣ ሸፈነ ክታበት ህጻናት 100 ሚእታዊት ከም ዝበጽሐን መልከፍቲ ዓሶ ከም ዝነከየን ብምጥቃስ፣ ተጠቃምነት ኮም ዝመርሖ ከባብያዊ ጽሬት ናብ 95 ሚእታዊት ክብ ከም ዝበለ ሓቢሩ። ብዘይካዚ ሸፈነ ክታበት ጸረ ሕማም ቴታኖስ ኣብ ደቂ ኣንስትዮ ብ4 ሚእታዊት ከም ዝዓበየ፣ ቁጽሪ ምስ መጻምድተን መጺአን መርመራ ዘካየዳ ኣዴታት ድማ ብ72 ሚእታዊት ከም ዝበረኸ ብምጥቃስ፣ ኣብ ምቁጽጻር ዘይተመሓላለፍቲ ሕማማት ኣተባባዒ ስራሕ ከም እተዓመ ሓቢሮም። ኣብ መሳርሒታት ትሕተ ቅርጽን ካልእን ዝነበረ ጸገማት ከም እተቓለለ ዝሓበረ ነርስ ገብረመስቀል፣ ህዝቢ ጉልበቱን ገንዘቡን ብምውህሃድ ንዝገብሮ ዘሎ ኣበርክቶ ኣመስጊኖም። ኣብ ንኡስ ዞባ ሓጋዝ ሓንቲ ኮማዊ ሆስፒታል እትርከብን ብጠቕላላ ሸውዓተ ትካላት ጥዕናን ክልተ ነቑጣታት ጥዕናን ኣብ ንጡፍ ስራሕ ይርከባ። ስዒቡ ዝቐርብ ዜናታት ሃገራት ወጻኢ ክኸውን ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ኢራን ድሕሪ እቲ ንሓሙሽተ ሰሙኑ ቀጺሉ ዘሎ ጽዑቕን ሰፊሕን መጥቃዕትታት ኣሜሪካን እስራኤልን ገና ልዑል ናይ ምክልኻልን ምጥቃዕን ዓቕሚ ከም ዘለዋ ተሓቢሩ። ሎሚ 3 ሚያዝያ ዝወጸ ሓድሽ ጸብጻብ ትካላት ስለያ ኣሜሪካ ብገምጋም 50 ሚእታዊት ካብ ጠቕላላ መወንጨፊ ሚሳይላት ኢራን ከም ዘይተተንከፈን ንጡፍ ከም ዘሎን ኣፍሊጡ። ብዘይካዚ ኢራን በሽሓት ዝቑጸር ካሚካዘ ዝተሰመያ ሰብ ኣልቦ ነፈርቲ ከም ትውንን፣ ካብዚ ድማ እቲ ፍርቂ ኣብ ጥቕሚ ከም ዘይወዓለን ኣብ ውሑስ ቦታታት ተዓቒቡ ከም ዘሎን እቲ ጸብጻብ ዘነጸረ። ኣብ መጻብቦ ሆርሙዝ ዘለዋ ስትራቴጂያዊ ጽልዋ ንምዕቃብ ብዝሒ ዘለዎ ጸረ መርከብ ክሩዝ ሚሳይላት ከም ዘለዋ እውን ተገሊጹ። ኢራን ኣብ ትሕቲ ባይታ ዝሃነጸቶ ብከተማታት ሚሳይል ዝፍለጥ መደበራት ወተሃደራዊ ዓቕማ ንምዕቃብን ካብ ኣሜሪካን እስራኤልን ዝመጻ ዘሎ መጥቃዕትታት ንምምካትን ልዑል ተራ ይጻወት ከም ዘሎ እዩ ዝሕበር ዘሎ። ፕረዚደንት ዶናልድ ትራምፕ ን35 መዓልታት ዝቐጸለ መጥቃዕትታት ንወተሃደራዊ ዓቕሚ ኢራን ከም ዘዳኸሞን እታ ሃገር ድሕሪ ደጊም ስግኣት ከም ዘይኮነትን እዩ ክገልጽ ጸኒሑ። እዚ ከምዚ ኢሉ እንከሎ፣ ሓለዋ ሰውራ ኢራን ኣብ ውሽጢ 24 ሰዓታት F-35 ዝዓይነታ ትርከበን ክልተ ዝተራቐቓ ነፈርቲ ውግእ ኣሜሪካ ከም ዘውደቐ ገሊጹ። እተን ነፈርቲ ብዘመናውን ዝተራቐቐን ስርዓተ ምክልኻል ኣየር ተሃሪመን ከም ዝወደቓን ከም ተሓምሸሻን ኣዘዝቲ ሓለዋ ሰውራ ኢራን ሓቢሮም። ብኻልእ ወገን፣ ሰራዊት ኢራን ኣብ ሕቡራት ኢማራት ዓረብን ባሕሬንን ኣብ ልዕሊ ዝርከብ ረብሓታት ኣሜሪካ ተወሳኺ መጥቃዕትታት ከም ዘካየደ ሓቢሮም። በቲ ብ2 ሚያዝያ ዝተኻየደ መጥቃዕትታት ኣብተን ሃገራት ኣብ ልዕሊ ዝርከብ ምስ ጽላት ምክልኻል ኣሜሪካ ምትሓዝ ከም ዘለዎ ዝተገልጸ ኢንዱስትሪታት ሓጺንን ኣሉሚንየምን ከቢድ ዕንወት ከም ዝወረደ ሓለዋ ሰውራ ኢራን ኣፍሊጡ። እቲ ስጉምቲ መልሰ ግብሪ ናይቲ ኣሜሪካን እስራኤልን ኣብ ከተማ ጣህራን ኣብ ልዕሊ ዝርከብ ማእከል ምርምር መድሃኒት፣ ድንድላትን ፋብሪካ ሓጺንን ዘካየዶ መጥቃዕቲ ምዃኑ ሓለዋ ሰውራ ኢራን ገሊጹ ኣሎ። ኣሜሪካን እስራኤልን ኣብ ልዕሊ ኢራን ዘካየዶ ዘለዋ መጥቃዕትታት ብምስፍሐንን ኢራን ናይ መልሰ ግብሪ ስጉምቲ ብምሕያላን ቅልውላው ዞባ ማእከላይ ምብራቕ መሊሱ ከም ዝኸረረ ናይ ቀረባ ተዓዘብቲ ይጠቕሱ። ፈረንሳን ደቡብ ኮርያን ሎሚ 3 ሚያዝያ ወተሃደራዊ ዝምድናን ምትሕብባርን ንምድንፋዕ ተሰማሚዐን። እዚ ስምምዕ ዝተበጽሐ ድሕሪ ናይ ጃፓን ዑደቱ ኣብ ደቡብ ኮርያ ናይ ክልተ መዓልታት ምብጻሕ ዝፍጽም ዘሎ ፕረዚደንት ፈረንሳ ኢማኑኤል ማክሮን ምስ ፕረዚደንት ሃገር ሊ ጄ ሚዮንግ ኣብ ከተማ ሶል ኣብ ዘካየዶ ርክብ እዩ። ክልቲኦም መራሕቲ ኣብ ዓውዲ ምክልኻል ብሓፈሻ፣ ብሓበራዊ ወተሃደራዊ ልምምድ፣ ምፍራይ ወተሃደራዊ ናውትን ቴክኖሎጂን ድማ ብፍላይ ብሓባር ምስራሕ ተሰማሚዖም። ብዘይካዚ ብሰንኪ ኣብ ዞባ ማእከላይ ምብራቕ እናባእሰ ዝኸይድ ዘሎ ኲናት ተኸሲቱ ንዘሎ ናይ ጸዓትን ቁጠባን ቅልውላው ንምምካት ሓበራዊ ስትራቴጂ ንምውጻእ ኣብ ምርድዳእ በጺሖም ኣለዉ። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ፈረንሳን ደቡብ ኮርያን ኣብ ዓውድታት ሰብ ሰርሖ ብልሒ ማለት AI፣ ኒውክለሳዊ ጸዓት፣ ቴክኖሎጂ፣ ህዋን ብርቂ ማዕድናትን ናይ ምርድዳእ መዘክር ስምምዕ ተፈራሪመን። ብተወሳኺ መጠን ዘካየዶ ንግዳዊ ምልውዋጥ ክሳብ 2030 ናብ 20 ቢልዮን ዶላር ንምዕባይ ቃል ኣትየን ኣለዋ። ፕረዚደንት ኢማኑኤል ማክሮን ኣብ ዝሓለፈ መዓልታት ኣብ ጃፓን ተመሳሳሊ ምብጻሕ ብምፍጻም ምስ ቀዳመይቲ ሚኒስተር እታ ሃገር ሳናይ ታካይቺ ሰፊሕ ዝርርብ ከም ዘካየደ ዝዝከር እዩ። ኣሜሪካ ብልዕሊ ግዝያዊት ፕረዚደንት ቬኔዙዌላ ዴልሲ ሮድሪገዝ ወሲናቶ ዝጸንሐት እገዳ ከም ዘልዓለቶ ተቓሊሑ። እዚ ዝተሓበረ ፕረዚደንት ኒኮላስ ማዱሮን በዓልቲ ቤቱን ብኣሜሪካ ተጨውዮም ናብ ኒውዮርክ ካብ ዝውሰዱ ሰለስተ ኣዋርሕ ኣቑጺሮም ኣብ ዘለወሉ እዋን እዩ። ቤት ጽሕፈት ግምጃ ኣሜሪካ ኣብ ዝሃቦ መግለጺ፣ ፕረዚደንት ዴልሲ ሮድሪገዝ ካብ ዝርዝር እገዳ ከም ዝወጸት ኣረጋጊጹ። እቲ እገዳ ንዋይ ዘደስክል ከምኡ እውን መገሻታትን ንግዳዊ ንጥፈታትን ዝኽልክል እዩ ነይሩ። እዚ ኣሜሪካ ወሲዳቶ ዘላ ስጉምቲ ኣብ መንጎ ምምሕዳር ፕረዚደንት ዶናልድ ትራምፕን ዴልሲ ሮድሪገዝን ዘሎ ዝምድና እናተመሓየሸ ይመጽእ ከም ዘሎ ዘመልክት እዩ። ይኹን እምበር እቲ ስጉምቲ ኩባንያታት ኣሜሪካ ኣብ ጽላት ነዳዲ ቬኔዙዌላ ብሰፊሑ ክሳተፋን ንዕቑር ባህርያዊ ሃብቲ ክጥቀማሉን መንገዲ ንምጽራግ ዝዓለመ ከም ዝኾነ እዮም ምስቲ ጉዳይ ቅርበት ዘለዎም ሓያሎ ወገናት ዝሕብሩ። ምኽትል ፕረዚደንት ኒኮላስ ማዱሮ ዝነበረት ዴልሲ ሮድሪገዝ ጸረ ዲሞክራሲ ፖሊሲታት ትኽተል እያ ብዝብል ክሲ ኣብ 2018 ኣብ ዝርዝር እገዳ ኣሜሪካ ከም ዝኣተወት ጸብጻባት ይሕብሩ። ሮማንያ ምስ እስራኤል ንዝጸንሓ ናይ 427 ሚልዮን ዶላር ውዕል መሸጣ ሰብ ኣልቦ ነፈርቲ ክስርዞ ከም ትኽእል ኣጠንቂቓ። ሚኒስተር ምክልኻል ሮማንያ ኣብ ዝሃቦ መግለጺ፣ ብመሰረት ኣብ 2022 ዝተበጽሐ ውዕል፣ ኩባንያ መፍረ ኣጽዋር እስራኤል ካብ 2025 ጀሚሩ ነተን ሰብ ኣልቦ ነፈርቲ ከረክብ እኳ እንተነበሮ፣ እቲ ውዕል ንኽናዋሕ ሰለስተ ግዜ ከም ዝሓተተ ወቒሱ። እተን ሰብ ኣልቦ ነፈርቲ ምስ ምንዋሕ ግዜ ዓጢቐንኦ ዘለዋ ቴክኖሎጂ ኣድማዒ ክኸውን ከም ዘይክእል ዝሓበረ እቲ ሚኒስተር፣ ሃገሩ ነቲ ውዕል ንምቁራጽ ትምርምሮ ከም ዘላ ሓቢሩ። ኩባንያ መፍረ ኣጽዋር እስራኤል ኣስታት 60 ሚልዮን ዩሮ ዝግመት ናይ ምድንጓይ መቕጻዕቲ ከም ዝበየነሉ ድማ እቲ ሚኒስተር ብተወሳኺ ገሊጹ። እዚ ከምዚ ኢሉ እንከሎ፣ ሮማንያ ነታ ካብ እስራኤል ክመጽእ ዝነበሮ ጠለባት ንምትካእ ምስ ዩክሬን ሰብ ኣልቦ ነፈርቲ ብሓባር ንምፍራይ ዝርርብ ከም ዝጀመረት ሓቢራ ኣላ። በዚ መሰረት፣ 15 ኩባንያታት ዩክሬን ምስ ሰበ ስልጣን ሮማንያ ኣብ ከተማ ቡኻረስት ተራኺቦም ዘተ የካይዱ ኣለዉ። ዕላማ እቲ ዘተ ክሳብ መወዳእታ ወርሒ ግንቦት 2026 ወግዓዊ ስምምዕ ንምኽታም እዩ። ፓኪስታንን ኣፍጋኒስታንን ኣብ መንጎአን ተፈጢሩ ዘሎ ወተሃደራዊ ምትፍናን ብዘተ ንምዕራፍ ኣብ ቻይና ዲፕሎማስያዊ ርክብ ጀሚረን። እቲ ብ2 ሚያዝያ ብመንጎኝነት ቻይና ዝተጀመረ ዘተ፣ ስምምዕ ምቁራጽ ተኹሲ ብምግባር ዘላቒ ሰላም ንምምጻእ ምዃኑ ወከልቲ ክልቲአን ሃገራት ገሊጾም። ፓኪስታንን ኣፍጋኒስታንን ብምኽንያት ዒድ ኣልፈጥር ዝኸተሞ ስምምዕ ምቁራጽ ተኹሲ ነዊሕ ከይጸንሐ ከም ተጣሕሰ ዝዝከር ኮይኑ፣ ክልቲአን ሃገራት ብምጥሓስ እቲ ስምምዕ ንሓድሕደን ክወቃቐሳ ጸኒሐን ኣለዋ። ኣብ መንጎአን ብዝተወልዐ ንኣስታት ክልተ ኣዋርሕ ዝቐጸለ ምልውዋጥ መጥቃዕታት ልዕሊ 500 ሰባት ከም ተቐትሉ ይሕበር። እቲ ግጭት ድሕሪ 2021 ካብ ዝተወልዐ ተመሳሳሊ ክስተት እቲ ዝሓየለ ምዃኑ ጸብጻባት የረድኡ። መንነቶም ዘይተፈልጠ ዕጡቓት ብ2 ሚያዝያ ኣብ ሰሜናዊ ምብራቕ ዲሞክራሲያዊ ሪፓብሊክ ኮንጎ ብዘካየድዎ መጥቃዕቲ ብውሕዱ 45 ሰባት ከም ተቐትሉ ካብቲ ከባቢ ዝተፈነወ ዜና ሓቢሩ። በቲ ኣብ ኣውራጃ ኢቱሪ ዝተፈጸመ መጥቃዕቲ ዓሰርተታት ከም ዝቖሰሉን ልዕሊ 60 ኣባይቲ ከም ተቓጸለን ሰብ መዚ ኮንጎ ገሊጾም። ዛጊድ ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ኣብ ሰሜናዊ ክፋል ዲሞክራሲያዊት ሪፓብሊክ ኮንጎ ዝንቀሳቐስ ADF ዝተባህለ ዕጡቕ ጉጅለ ኣካይድዎ ክኸውን ከም ዝኽእል ግምታት ኣሎ። ኣብ ዲሞክራሲያዊት ሪፓብሊክ ኮንጎ ንምቕርሐ ጸጋታት ዝቃለሱ ልዕሊ 100 ዕጡቓት ጉጅለታት ከም ዘለዉ ዝወቕሱ፣ ይቕሬታ፣ ዝጠቕሱ ጸብጻባት፣ ብሰንኩ እታ ሃገር ኣብ ዓሚቕ ጸጥታዊ ቅልውላው ተሸሚማ ከም ዘላ የረድኡ። በቲ ጸጥታዊ ዘይምርግጋእ ህዝቢ እታ ብባህርያዊ ጸጋታት ሃብታም ዝኾነት ኮንጎ ኣብ ድኽነት ክነብር ተገዲዱ ከም ዘሎ ይሕበር። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ሕርሻታት ደቡባዊ ምዕራብ ጋሽ ባርካ ምህርቲ ንምስሳን ዝካየድ ዘሎ ጻዕሪ ጽቡቕ ገስጋስ የመዝግብ ኣሎ። ኣባላት ባይቶ ዞባ ሰሜናዊ ቀይሕ ባሕሪ ብዛዕባ ውሳነታት ባይቶ ምስ ነበርቲ ንኡስ ዞባ ጊንዳዕ ዘትዮም። ኣብ ንኡስ ዞባ ሞልቂ ተሳታፍነት ደቂ ኣንስትዮ ኣብ ማእከላይን ካልኣይን ደረጃ ዕቤት ኣመዝጊቡ። ኣብ ዜናታት ወጻኢ፣ ኢራን ጌና ልዑል ናይ ምክልኻልን ምጥቃዕን ዓቕሚ ከም ዘለዋ ጸብጻባት ትካላት ስለያ ኣሜሪካ ሓቢሮም። ፈረንሳን ደቡብ ኮርያን ወተሃደራዊ ዝምድናን ምትሕብባርን ንምድንፋዕ ተሰማሚዐን። ኣሜሪካ ኣብ ልዕሊ ግዝያዊት ፕረዚደንት ቬኔዙዌላ ዴልሲ ሮድሪገዝ ወሲናቶ ዝጸንሐት እገዳ ከም ዘልዓለቶ ተቓሊሑ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ተኸታታሊ ፊልም ሳውን ታሽዓይ ክፋል ስዒባ ክትቀርብ እያ። ብወገነይ ግን ሰላም።